ሳዋ፣ ሳዋ፣ ሽጉ። ሳዋ ሽኮር ኢንተርቴይንመንት። ኣይ ገጀረት ጎዳይፍ ማይ ጭወት ካሓውታ ቪላጆ ጸጸራት ጣባ ምሰኒታ ቃኘው ቲራቮሎ ሰምበል መወዳእታ። ኣዘኻኺረካ ዶ ኣብዛ ደለናያ ቦታ ኮይንካ ኩላ ኣስመራ ሪኣ ስለ ዘለኹ እየ። ምኽንያቱ ዝደለኻየን ገዛውቲ ብዛ ዘለናያ ቦታ ኮንካ ስለ ትረአ። ክቡራት ተኸታተልቲ፣ ከምቲ ቃልና ምስ እፍሬም ደልሓመት ሎሚ እውን ተራኺብና ኣለና። እንታይ ደኣ ትድንጉዩ ድብል መልእኽቲ ወይ ኮመንት ከም ዝመጽእ ፍሉጥ እዩ። እንታይ ኮይንና ኢና ንድንጉ? እፍሬም ባዕሉ ክምልሶ ይሓይሽ። እወ፣ እንኳዕ ብሰላም ተራኸብና። ክንድንጉ ንኽእል ኢና፣ ኣይደንጎናን ከኣ። ምኽንያቱ ንድንጉየሉ ምኽንያት ከኣ ኩላትና ከካብ ስራሕና ስለ ንመጽእ ጥራሕ እዩ። ስለዚ እቲ ግዜ ንሕና ካብታ ስራሕ ዘላትና ወይ ካብታ ኣሃዱና ኣብ ንመጸላ ዕድል ኣብ ንረኽበላ ግዜ ኢና ንሰርሕ። ስለዚ ኣብ ስራሕ ካልእ ናይ ሃገር ዕማም ስለ ዝሓዘና ኢና እምበር ክንድንጊ ወይ ከኣ ክንጠፍእ ኢልና ኣይኮንና ንጠፍእ ዘለና እሞ፣ ክቡራት ተኸታተልትና ኩሉ ግዜ ምሳኻትኩም ኣለና። ብትኽክል እዛ ድበልካያ ኤፋር፣ ጀርጆ ድራር ኣብዛ ሳልስቲ ዘውፅኣ ሰሚዐያ። ናሃተይ ናትካን ተዘራረብናዮ። በቶም በላዕቲ ውዳቕ ቆራሪፆም ኣምፂኦሞ ርእይዎስ፣ ድራር ብጣዕሚ እየ ዘድንቖ ኣነ። እምባ፣ እንታይ እዮም ኮብ ሰሙን ሰሙን ስቕ ኢሎም ጸለለል ድብሉ ኢሎም እዮም ንዓይን ንዓኻን ክሳይ ድገብሩና። ድራር ግን እንታይ ኢልዎም? ኣብ ሰሙን ሰሙን፣ እንታይ ከስኹም ንግሆ ንግሆ ትገብሩ ከይትሓፍሩ እንዲኹም። ሶምሲ ኣብ ሰሙን ደሓን መጺኦም ኢኹም። መዓልቲ መዓልቲ ሆ ክትብሉ ትውዕሉ ኸ ብዛዕባ ነብስኹም ደይትሓስቡ ኢልዎም። ብጣዕሚ ጸባይ ደስ እቲ ድራር፣ ከምኡ እውን ሶል ሚድያ በዓል ወዲ ገብረ ኩሎም፣ ምጥቃስ ክሳይ ኣየድልን እዩ። እቶም ሃገራውያን ራብዓይ ግንባር ዝበሃሉ ኣብኡ ስለ ዝምልሱልና ብዛዕባ ናይ ዓድና ጥራሕ ንግበር እየ ድብል ኣነ። ጽቡቕ ኣለኻ ሳዋ ሽኮር ዓርከይ። ግን እስከ በሎ መሊስካ ኸኣ ነዚኣቶም እስከ ኣይተዘኻኽረኒ። ኩሉ ግዜ ሕማቕ ሕማቕ እንድዩ። ሕማቕ ጥራሕ እዩ ዝደሊ፣ ሕማቕ ጥራሕ እዩ ዘናዲ። ጅግና እንታይ ይሰርሕ ኣሎ ንርእዮ ኣለና። ጅግና ኣበየናይ ታባ፣ ኣበየናይ ጎቦ፣ ኣበየናይ ስራሕ፣ ኣበየናይ ኦፊስ እንታይ ገይሩ ንሃገሩ የመሓድር ኣሎ፣ እንታይ ገይሩ ንህዝቡ የገልግል ኣሎ ንሪኦ ኣለና። እዚኦም ሃገራውነትን ህዝብን ዘይብሎም ሰባትሲ ብዙሕ ተዘይዘከርካዮም እሶም ኢልና ኢልና እውን ተዘይተዛረብና፣ ምኽንያቱ ኣይናትናን እዮም። ዘይናትካ ዳሞ እንታይ ትጽበ ካብኡ ሳዋ ዓርከይ? ከምዚ ክጸርፉኻ ከለዉ እሞ ስቕ ክትብል ኣለካ። ዋላ ብቐዳማይ ኢልካ እንዲኻ ዘይከውን ክትሰምዕ ከለኻ ደሓን እስከ ዘይከውን ዋላ ብዛ ዘለናያ ቦታ ካብዚኣ ወፂና እሞ እንዳ ሻሂ ንኺድ። እፍሬም ትፃወራ ዶ ሕጂ ዘየለ ክዕልል ከሎ ብዛዕባ ኣስመራ ሓደ ዋ ኣዛ ካበይ ዝሰማዕኻዮ ሓሳዊ ክትብሎ ትኽእል ኢኻ። እዚኦም ከኣ ልዕሊ ዓቐን ሰብ ኮይኖም ኣይኮንኩን ኣነ ኣገደስቲ ስለ ዝኾኑ ኣይኮንኩን። ዘይትፃወሮ ዘረባታት ክዛረቡ ከለዉ ግን ኣይንመልሰሎም ትብለኒ ኣለኻ። ሕጂ ንምንታይ ኢና ደይ ንምልሰሎም? ሳዋ ዓርከይ፣ እንታይ ዝበሃል ኣሎ ምስላ መስለካ? ጨጓር ከልብስ ኣሎ እናበልዎ ሞተ። እዚኦም ከኣ ኣለዉ እናተባህሉ ድሞት እዮም። ብዛዕባ ኣስመራ ከኽፍኡ ተኾይኖም፣ እቲ ኣብ ኣስመራ ዘሎ ህዝባን እቲ ሕጋዊ ኮይኑ ካብ ደገ መጺኡ ርእይዋ ዝምለስ ዘሎ ህዝባን ስለ ዝምስክረላ ብዙሕ ኣይትገደስ። ኣብ ርእሲኡ እውን ናታቶም እሞ እንታይ እሞ ናይዚኣቶም ድሕሪ ደኣ ድሕሪ ቀና ኮይኑ እሞ የለናን ማለት እዩ። ምኽንያቱ ጽሉል ተዛሪቡኒ ኢልካ እንድሕር ደኣ ትሓርቕ ኮንካ ድሓርቕ ኮይነሲ የለናን ማለት እዩ። ስለዚ ናይዚኣቶም ዘሕርቐካ ዘይኮነስ ኣብኡ ከሎ ከምዚ ቅጭ ኣምጺእልካ እንታይ ኢኻ ትብሎም መሲልካ ኡስ። በቃ ከምዚ ድሙ እኳ ኩሉ ግዜ ዶግመ ድሙስ እናበልዐ ኛው ድብል እናበልዐስ ኛው እዩ ድብል ድሙ። ነዚኣቶም ከዓ ከም ናይ ድሙ ብስ ካልእ ወላ ሓንቲ የላን። ምስዚኦም ክትመላለስ እባ ግዜ ትብላዕ ሳዋ ዓርከይ። እስኻ እኮ ንፉዕ ኣርቲስቲ፣ ንፉዕ ጸሓፋይ፣ ንፉዕ ገጣማይ፣ ንፉዕ ድምፃዊ፣ ንፉዕ ኮሜድያዊ ኢኻ። የቐንየለይ ኤፋር። ካብኡ ክመልሰካ እየ። ሕጂ እውን ካብኡ ክመልሰካ እየ። ሕጂ ካብኡ ምልስ ኢለ ኸዓ ኣብ ስነ ጥበብ እየ ከእትወካ ደልየ ዘለኹ። ሕጂ ገለ ካብ ስነ ጥበባዊ ህይወትካ እስከ፣ ስነ ጥበብ ንዓኻ እንታይ እዩ? ብዛዕባ እስከ ገለ የዕልለኒ። ስነ ጥበብ ሕጂ፣ ብመጀመርያ ቅድሚ ስነ ጥበብ ምምላሰይ ናብዚኣ እናመጻእና ንስእሊ ካምቻ ገይረ እየ መጽየ። ሽሙ ኣይነገሮምን፣ ንዮናስ ኣብርሃም ገረኣልፋ ይሂብዎ እዛ ማልያ። ራብዓይ ግንባር እዮም ባይዘወይ ሰዲዶምለይ ካብ ጀርመን እያ። ከምዚ 2 ሚልዮን ዶላር ዝመጻኒ ኮይኑ እዩ ተሰሚዕኒ። ብፍላይ ምስ ረኣኽዋ እቲ ራብዓይ ግንባር ድብል ገለ ምስ ረኣኹ ብጣዕሚ ሐቢኖሙኒ። በዚ ኣጋጣሚ ኩሉ ግዜ ሟሕ ድብሎም ኣነ ራብዓይ ግንባር ሟሕ ብኹሉ ከማን ብኹሉ ንራብዓይ ግንባር። ስለዚ ስነ ጥበብ እንታይ እዩ ንዓኻ እንተልካና ኣነ ፍጥር ክብል ምሳኻ ስለ ዝነበርኩ ህይወተይ እዩ። እዋናዊ ስራሓት እየ ዝሰርሕ ነይረ ኣነ። ግዜ ዝጠልቦ ነገራት ልምዓት፣ ኣብ ልምዓት ጎየ፣ ኲናት ተፈጢሩ ብዛዕባ ኲናት ጎየ፣ ብኮሜዲ ብኣናውስ ብገለ ብኹሉ ንዓይ ህይወተይ እዩ። ንመጀመርያ ግዜ ምስዚኦም ድበልካዮም ኣይተልዕሎም ከኣልካኒ ምስኦም ክዛረብ ጀሚረ ንመጀመርያ። እዚኣ ኸኣ ኣያኻ ሱቕ በል ኢሉ ተገኒሕካ ሱቕ ክትብል ከም ዘለካ ተማሂረ እየ። ሓንቲ ግን ከይወዳእኩ ከለኹ በዚኣ ኣልዒለዮ ይፈልጥን እየ። ክለዓል ዘይግብኦ ሕሱር ሰብ ስለ ዝኾነ ነቶም ካልእ ጸርፎም እየ። ሕሱር ግን ምስኦም ኣሎ። ሽሙ ከማን ከምዚኣ ጠቒሰዮ ኣይፈልጥን እየ። ብዛዕባይ ብዛዕባኻ ግን ብዙሕ እዛረብ። ኣተዓባብይኡ ኸኣ ጽቡቕ ጌርና ስለ ንፈልጦ እዚ ብጫ ድብልዎ ወዲ ንዕኡ ሕምል ሕምል ዶ ከብሎ ሓንሳእ ደሓር ከነቋርጾ ማለት እየ ኣነ። እዚ እውን እንታይነቱ ክንነግር እየ። ጽቡቕ ጌርና ስለ ንፈልጦ፣ ዋላ ገዝኡ ብዚኣ ኣላ ጽቡቕ ጌርና ስለ ንፈልጦ። ዝያዳ ንስኻ ትፈልጦ። እዚ ሲ እቲ ዝሓሰረ ሕሱር እንድዩ። ሕጂ ንሕሱር እንድሕር ደኣ ክንድዚ ተገዲስካሉ ሲ ማዕረ ክንደይ ክብረት እዩ ክረክብ። ስለዚ ብጫ ማለት ሲ ብዛዕባ ብጫ ክትዛረብ እንድሕር ደኣ ኮይንካ ሲ በቃ ወይቦ እዩ፣ እዚ ሕማም ወይቦ ኢልካዮ እንተትሓልፍ ይሕሸካ። ብጫ እኮ ወይቦ ማለት እዩ። ሕማም ወይቦ ኢልካዮ ተትሓልፍ ይሕሸካ። እዚ ሲ ሰብ እዚ ሲ ምሳኻ ዝዳረግ ኣይኮነን። ምስ ክብርኻ ዝመዓራረ ኣይኮነን። ሳዋ ሽኮር እኮ ኣብ መትከልካን ኣብ ሃገርካን ዘለኻ ሰብ ኢኻ። ስለዚ ምስዚኦም ኣይትመላለስ ዝብለካ ደጋጊመ ኸኣ እዚ እዩ። ደሓን ብኸመይ ንሕዞ፣ ብኸመይ ንምልሰሉ ንግዜ ክንገድፎ ኢና። ቁሩብ ግን ናቱ ሃበን ድባ እሞ ቁሩብ ኣነ ከምዚ እየ በሃሊ እዩ፣ ከምዚ ጅግና ነይሩ ደሓር ድኸደ ገለ ኮይኑ እዩ ደዕልል እሞ ቁሩብ ዝያዳ እዩ ትፈልጦ ኢኻ ጽቡቅ ጌርካ ኤፍሬም። መቸም ብዛዕባ ብጫ ክንዛረብ እንተ ደኣ ኮይንና ብዛዕባ ካልእ ህይወቱ ንዑ ምልከቶ ድገበረ ግበር ኣተዓባቢኡ እንታይ እዩ እንድሕር ደኣ ኢልካ ግን ደቂ ገዛውቲ ክገልጽዎ ወይ ክርእይዎ ከለዉ ደቂ ገጀረት ኩሎም እዮም ዝስሕቁ። ገለ ኣለዉ ኣዕሩኽትና። ብጫ ማለት ኣብ መንጎ ብዙሓት ኣዋልድ ዓበየ ሓደ ወዲ እዩ። ብጫ ማለት ኣብ ደገ ዝኾነ ይኹን ዓርኪ ዘይነበሮ ምስ ኣወዳት ቀሪቡ ዘይፈልጥ ጓልጓሎ ዓይነት እዩ። ብጫ ማለት ምጽምጹ እውን በቃ ከምዚ ናይ ሊፕስቲክ፣ ናይ ጽፍሪ፣ ናይ ሎሽን፣ ናይ ጨና፣ ናይ ገለ እምበር ናይ ስብእነት ምልክት ንሕና ክንስእን ከለና ዘይቲ ግን ወላ ዘይቲ ብረት ጌርና ኢና ንውልወሎ ኢድና። ናይ ስብእነት ባህሪ ዘይብሉ ሰብ እዩ። ሕጂ ነዚ ሰብ እዚ ኣወዳዲርካ ብዛዕባ እዚ ክትዛረብ እንተ ደኣ ኮይንካ ማዕረ ክንደይ ክስታይካ። ሕጂ ምናልባት ካብዚ ርሕቕ ኢሉ ኣብዚ እንታይ ይሰርሕ እንታይ ይገብር ብዙሕ እዩ ህይወቱ። ካብዚ ርሕቕ ኢሉ ጅግና ጅግና እንተተፃወተ ጅግና ኣይኮነን። ክዛረበሉ ዝኽእል ዝነበረ ባይታ፣ ክጉስጉሰሉ ዝኽእል ዝነበረ ባይታ፣ ክሰርሓሉ ዝኽእል ዝነበረ ባይታ ጠንጢኑ ዝኸደ ሰነፍ ናይ ሰነፋት እዩ። እዚኦም ካብቶም በዓል ባልጋ ዕፈል፣ በዓል ጀሮሮ ኣዳጉራ፣ በዓል ሓምሊ ጊደበሉ ንብሎም እቲ ዝሓመቐ እዩ እዚ። ስለዚ ብዛዕባ እዚ ኣነ ሲ ተዘይተዛረብካ ልክዕ ከምታ ድሙ ብስ ኢልካዮ ጥራሕ ሱቕ በል። ምኽንያቱ እዚ ተዛሪቡ ኢልካ ከተብል እንተ ደኣ ኮይንካ እሞ ከተብል ኢኻ። ሓንቲ ነገር ሕጂ እውን ክነግረካ ሳዋ ዓርከይ፣ እቲ ናይ ቀደም ጥበብካ እየ ድደሊ ዘለኹ። ናይ ቀደም ጥበብካ ጌርካ ንእዝነይን ንእዝኒ ሰማዕትን ንእዝኒ ኩሉ ህዝብኻን ቃንዮ። ክትደርፍ ከለኻ ዘይከታተለካ ሰብ የለን። ክትዋሳእ ከለኻ ዘይከታተለካ ሰብ የለን። ስለዚ እዛ ሓይሊ እዚኣ ኣዚና ነዕብያ መሊስና ኣብ ጥበብና ሓይሊ ንግበር። ምኽንያቱ ኩሉ ዘዝምልከቶ ሒዝዎ ስለ ዘሎ እንታይ ከም ዝኸውን ለንቅነ ክንሪኦ ኢና። ነዛ ለንቅነ ግን ንሕና ተዓጊስና ስራሕና ንግበር። ኣነ ግን ብዓቕመይ እጽሕፍ እየ ግጥምታት፣ ትግርኛ እውን ደሓን እየ ዝብል ኣነ። ክኢላ እየ ኣይኮንኩን፣ ደሓን እየ። ኣብ ቃላትካ ግን ኣነ ብዙሕ እሰምዕ፣ ባልጋ ዕፈል፣ ሓረ እኽሊ፣ ገለ። እዚአን ከመይ እየን? እስከ ፈላሊኻ ንገረን ንእግረ መገደይ ኣነ ኸዓ። ባልጋ ዕፈልሲ ኣብ መንጎ ብዙሕ ሳዕሪ ዝበቁል እዩ። እዚ ኸዓ ንዝኾነ ጥሪት ዝቐትል ማለት እዩ። ሕማቕ ሳዕሪ። ኦኬ። ንጥሪት ዝቐትል እዩ። ሓርኢ እኽሊ ኸኣ እቲ ጓሓፍ ጎዱፍ ናይ እኽሊ ማለት እዩ። እኽሊ ዝመስል ስገም ሕዝ መሰበልካዮስ ቃንጫ ኮይኑ ጸንሓካ። ወላ ሓንቲ ትርጉም ዘይብሉ። የብሎምን። እዚ ኸኣ ሓርኢ እኽሊ እዩ። ጀሮሮ ኣዳጉራ ኸኣ እቲ ዘይበስል። ኣብ ሓዊ እቲኻዮ፣ ኣብ ገለ እቲኻዮ፣ ኣብ ገለ እቲኻዮ ፈጺሙ ዘይበስል ኩሉ ግዜ ናይ ገርዛም ገርዛም። እዚኦም ከኣ ገርዛማት እዮም። ርእሲ ይብሎም፣ ልቢ ይብሎም፣ ኩሉ ትብዓት የብሎም፣ ጅግንነት የብሎም። ጅርባ ወዲ ጅርባ እዮም። ስለዚ እዚኣቶም ካብዚ ሓደ እዮም ማለት እዩ። ናይ ብሓቂ እዚአን እንቋዕ ገለጽካለይ እሞ ንእግረ መገድና ሓንቲ ግን እንታይ ኢልካዮ ነዚ ባልጋ ዕፈል? ሕጂ ደኣ ክብል እኽእል እየ፣ ባልጋ ዕፈል ፈሊጠያ እንዴ። ነዚ ባልጋ ዕፈል እንታይ ክብለካ መሲልካ? ኣብ መንጎ ብዙሓት ኣዋልድስ እሱ ይወድብታ ገዛ ኢልካኒ። ኤፋር ዓርኪ። ናይ ብሓቂ ክነግረካ፣ ሕጂ ከምቲ ክንብሎ ዝጸናሕና፣ እዚ ሰብ እዚ ኣብ መንጎ ብዙሓት ደቂ ኣንስትዮ ስለ ዝዓበየ፣ ባህሪ ደቂ ኣንስትዮ ለቢሱ ዘይኮነ፣ ናይ ገዛ ርእሱ ሕማቕ ባህሪ ሒዙ ስለ ዝዓበየ ጥራሕ እዩ። ምኽንያቱ ኣብ መንጎ ብዙሓት ደቂ ኣንስትዮ ዝዓበዩ ብዙሓት ጀጋኑ ኣለዉ። ልዕሊ እዚ ኸኣ ብዙሓት ደቂ ኣንስትዮ ጀጋኑ ኣለዋና። ነዛ ሃገር እዚኣ ሓራ ዘውፅኣ፣ ጎኒ ጎኒ ተጋዳላይ ቆምጣ ስረአን ገይረን፣ ጋምባለአን ዓጢቐን፣ ምስ ሙሉእ ዕጥቀን ምስ ክፉፈን ንናጽነት ዘበሰራ ኸኣ ጀጋኑ ኣዴታትናን ኣሕዋትናን እየን። ምናልባት ብስም ደቂ ኣንስትዮ ስለ ዘበልናዮ ትብዓት ናተን ከኣ ድሓዘ ከይመስሎ ትሕቲአን ምዃኑ ንኽነግር ኢለ። ዘይትእግም ናይ ዓለም ታኻ ጽንዓትካዩ ዋሚ ዓንዲ ንዘለኣለም ኣለዩ ዘውዲ። እንታይ ዘኪረ፣ ኣቦይ ማና ድበሃል ጎረቤት ነይርና ቀደም። ሸሞንተ ኣዋልድ እዩ ወሊዱ፣ ወዲ ይነበሮን። ኣቦይ ማና ዝክሮ ጽቡቅ ገይረ፣ ይልምን፣ ፈቆዶ ደብሪ ኸይድ፣ ማጨሎት ኸይድ። ኣታ ኣምላኽ ኣቦይ ሓደ ወዲ ሓደ፣ ኣንታ ኣምላኽ ኣቦይ ለሚኑ እዩ። ኣብ መጨረሻ ኣምላኽ ይህብ እዩ። ታሽዓይ ወዲ ወሊዱ፣ ወዲ ወሊዱ ብታሽዓይ ወዲ ምስ ወለደ ተሓጒሱ ተመስገን ኣውፂሉ። ሕጂ ተመስገን ሕሳስ ልደይ ድኸውን ደሎ ማለት እዩ ናይታ ገዛ። ኩለን ኣሕዋታ ኣዋልድ እየን። ሕጂ እቲ ገዛ እንታይ እዩ እንተፀዊዕኻ፣ ኣስቴር እየይ፣ ኣዜብ እየይ፣ ትዕበ እየይ። ሕጂ ናተን ሒዙ ተመስገን ምስ በሎ ንዑስ እየይ ኢሉ። ሕጂ እንታይ ኢሉ? ወይ ኣነ ኦሆይ ደይ ለመደት ገዛ ኢሉ ቦይ ማና። ሕጂ እዚ ኸዓ ሲ ደሓን ኣረዲእኻ ኣለኻ ገዲፈዮ ኣለኹ። ኣየድልየናን ኦሆይ እዩ። ደኣ በየናይ ድምፁ ክብሎ? ስለዚ ኩሉ ግዜ እኮ እቲ ሓያል ንብሎ ካብ እንስሳታት ዝበርር ንስሪ እዩ። ተረዲእካ ኣሎ? ኣብ መንጎ ደርሁት እንድሕር ደኣ ዓብዩ ግን ናይ ደርሆ ባህሪ እዩ ዝሕዝ ንስሪ ባዕሉ። ምኽንያቱ ገፍ ገፍ ይብል፣ ካብ ሽላ ሃድም፣ ኣብ እቶን ይሕባእ። ከምዚ እኮ ዋላ እቲ ንስሪ ምስ ደርሆ ምስ ደርሆ ስለ ዝዓበየ። ስለዚ ሕጂ ኩሎም ሲ ደረው እዮም ተማውሰሉ። ሕማቓት ደርሁት። ብዝኾነ ኤፋር ዓርከይ እንኳዕ ተራኸብና። ከምዚ ክንራኸብ ከለና እንድዩ እቲ ክስታይ ድወፅእ። ኖ፣ እሱ ምኽንያቱ ተረዲኒ። ጀጋኑ ወላ ኣሕዋት፣ ኣነ ክብሪ ጀጋኑ ኣሕዋትና ኸዓ ከይትንከፍ። ወላ ኣነ ተዓላል ክዕለካ ከለኹ፣ ጀጋኑና ምሳና ስለ ዘለዋ ንሕና ክስታይ ክንገብረን ኣይንኽእልን ኢና። ግን ነቲ ዕላል እያ ኣነ እታ ጆክ እንድያ ኣዕሊለካ። እታ ጆክ ግን እንታይ እያ? ወላ ጅግና ትኹን፣ ልዕሊ ዓቕን ጅግና ትኹን ጓል ኣንስተይቲ፣ ወድን ጓልን፣ ወዲ ኤፍሬም ኢለ ጸዊዐካ እየይ ኣይትብልን ኢኻ ብባህሊ። ክትዓቢ ከላ እኮ እታ ጅግና ኣቦኣ ምስ ጸውዓ እየይ እያ ትብል። ነቲ እየይ ንኽነግረካ ኢለ እየ እምበር፣ ጓል ሕማቕ እያ። እወ፣ እወ። ወዲ ኦሆይ ይብል። ኣቦኡ ተጸዊዑ ቀደም፣ ኤፍሬም እንተኢልዎ ኦሆይ ይብል። ባህልና እዩ እዚ። እወ። ኣስቴር እንተኢልዋ ኸዓ እየይ እያ እምበር ኦሆይ ኣይትብልን እያ። ከምዚ እምበር ደቂ ኣንስትዮና እሞ ዝትንክፈለይ ኣይፈቱን ኣነ እየ፣ ኸዓ ምኽንያቱ እዞም ሕማቓት ቁም ነገር ገዲፎም ኣብ ቃላት ስለ ዝቑርጥሙ ና፣ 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 ካብታ ወሮጦኦም ሲ ከረድኣካ ኢለ። ና፣ ና። ሕጂ ኤፋር ቀጻሊ ስራሕና ብዛዕባ ጥበብ ይኹን ስለ ዝበልካኒ ኣነ ናብ ጥበበይ ገጸ ይኸይድ ኣለኹ። ወላ ደርፍታት ሓደሽቲ ደውፃእኽዎ ነይሩስ ኣለዉ። ወላ ብደገ ብዚ ኣውድዮ ደስምዑ ሳዋ ስለምንታይ ንባዕል ነሱ ደይ ትሰርሕ? እንታይ ትጸገምካ? ንሕና እኮ እቲ ተምጽኦ ኣይድያ ንስኻ፣ እቲ ግጥሚ እቲ ዜማ ኣይኮኑ እናተይ ደንቕዎም። እቲ ኣይድያ። ሕጂ ከም ዕላል ክዕለከ ኣብ 2000 ገለን ደውፃእኽዋ እንታይ ሒዝኒ ኣሎ ክሳብ ሕጂ? ደሓን እዚ ዝሓለፈስ ሃገራዊ ጉዳያት ነይሩ። ኣብዚ ዘለናዮ ሕጂ ግን ክሰርሖ ይግባእ። ንዑ ከይሰራሕኩ ከዓ ምስዚኦም ክቋየቕ ግዜ ሓሊፉ። መምህረይ ኤፍሬም ደልሃመት ከዓ ኔበሎም ተኣለብቲ ጥበብካ ተመለስ ትብለኒ ኣለኻ። ሓንቲ ንጽል ደርፊ ሰሪሐ ነይረ። ጽቡቕ። ጓል 50 እያ ትብል። ወይ መኣረምታ ክትበኒ ኢኻ ወይ ገለ እውን፣ ንተኸታተልቲ ከዓኒ ንእግረ መገዶም። እዛ ጓል 50፣ ኣርእስታ ጓል 50 ተይለካስ፣ ንባዕልኻ ኣብ ክስታይ ኣቲኻ ኣለኻ ሕጂ፣ እንታይ እዩ ጓል 50? ኣብቲ ግዜ እቲ ኣነ ወዲ 30 ነይረ። ወዲ 30ስ ንጓል 50 ከፍቅራ ከሎ። ኣብ ገለ ኮሜዲ ከማን ርእየያ ነይረ፣ ሰሪቖም ንድዮም እቲ ሓሳብ ገለ መለ እንዳ ኣይትርድኣንን እያ። ወዲ 30 ኾንካስ ንጓል 50 ከተፍቅራ። እታ ጓል 50 ሕጂ ዕድመ ጥራሕ ኣይትርአ። ስም ኣይገልጽኒ። ሽኮር እያ ኣከዳድናኣ፣ እሳን መኪናኣን ገለ ክትሪኣ ከለኻ ጓል 20 እያ። እቲ ዕድመ ብትኽክል ተሓሲብካያ ግን ፍርቂ ዘመን እዩ። ሕጂ በዚኣ በጊሰ ደንቀልኩዋ ጓል 50 ነይራ። ሕጂ ጫፋ ከስምዓካ እየ። እንድዕለየ ለዘበን እንድዕለይ፣ እንድዕለይ፣ እንድዕለየ ለዘበን እንድዕለይ፣ እንድዕለይ፣ እንድዕለይ ኣሎ ዲኸ ዝውነይ? ሃነን ኣቢሉ ንጸጉሪ ርእሳ፣ ደቅሰኒ ዝብል ሸኻ ነብሳ፣ ከም ብጽሒት ተመንየ ክወርሳ፣ ቀጨው ኢለልኩም ምስ ጓል 50፣ ፍቕሪ ተሎ የብሉን ኣበሳ፣ ኣነ ድየ ክልወጥ ወላ ንሳ፣ ከሐንቅቓ ናብ ቆልዓ ክመልሳ፣ 20 ጉድሉ ክትከውን 30፣ ሻላዳዳዳዳዳዳዳዳ። ደማኹም ኣርእየና። ሕጂ እቲ ሰብሲ እንታይ ይኸውን ኣሎ? ኣይተባህለን ቅድሚ ሕጂ። ንኸምዚ ኣይድያታት ዝምህረኒ ሰብ ከኣ ኣሎ ኣብዚ ዓዲ። ጽቡቕ። ቢንያም ቢስ ቪድዮ ፕሮዳክሽን ኣይድያ እዩ ድምህረኒ ንዓይ። ሳዋ ንጓል ትደርፉ፣ ንሃገር ከኣ ትደርፉ። ካልእ የብልናን ድዩ? ይብለኒ። ካልእ እሞ እንታይ ኢለዮ ሓደ ግዜ እንታይ ኢሉኒ? ከም ከልቢ እሙን የለን። ንምንታይ ነቲ ካንሸሎኻ ድሕሉ ከልብስ ዘይደርፈሉ? ሓደስ ዓይኒ ፍንጃለ ይብል። ኣብቲ ግዜ እዩ እሱ ዓይኒ ፍንጃል ኢሉ ገሊጽዋ። በዚኣ ከይድኩም ከኣ ስጋዕ ሕጂ ዓይኒ ፍንጃል ክትብሉ፣ ንምንታይ ዓይኒ ብኬር ዘይትቕይርዋ ንዓ? ሕጂ ከምዚ ድብል ኣይድያታት ካብ በዓል ቢንያም ቪስ ፕሮዳክሽን እወስድ እየ። ሕጂ ከኣ ተራኺብና ስለ ዘለና እሂን ሚሂን ክንብል ኢና ማለት እየ። ጽቡቕ ሓሳብ እዩ። ምኽንያቱ ቅቡል እዩ። ዋላ ዝበልካዮ እውን እኮ ኣብ ፍቕሪ እቶ፣ ኣብ ሓደ እቶ፣ ዕድመ ዘይኮነሲ ንዓኻ ድሰማማዓካ ኢኻ ትደሊ። ዋላ ኣብቲ ሓቂ፣ እዚ ከም ድምፂ፣ ከም ጥበብ ከተምፅኦ ትኽእል ኢኻ። ኣብ ዝኾነ ግን፣ ዋላ ትዕበየኒ ትብላ፣ ሓቀይ ድየ? ትኹን ልዕሊ 40 ትብል። ዋላ ትዕበየኒ ትኹን ልዕሊ 40 ትብል፣ ንስኻ ወዲ 20፣ ወዲ 18 ዓመት ኮንካ፣ ኣነ ይሕመመላ፣ ኣነ የጸግዓ ትብል። ናትካ ክስታይ ምሽ ተብል። ግጥሚ ጌርካ፣ እዎ፣ ምኽንያቱ ንዓኻሲ ኣብ ህይወትካ፣ ኣብ መናብሮኻ፣ ኣብ ኩሉ ባህ ዘብለካ ነገር ምዛ ሰብ እዚ ኣሎ። ስለዚ ክትፍጠር ከኣ እስኻ ንኽትሕጎስ ኢኻ ተፈጢርካ። ስለዚ ዋላ ጓል 50 ኮይና እስኻ ወዲ 20 ወይ ንሱ ንደቂ 50 ዝምርዓዋ ደቂ ኣንስትዮ ኣለዋ እንድየን፣ ንደቂ 20 ዓመት፣ ንደቂ 60፣ ንደቂ 70። እዎ። ድምርዓዋ ኣለዋ እንድየን። ኣለዋ። ብብዝሒ ኣለዋ ዶ የለዋን? ኣለዋ፣ ብብዝሒ ከማን። ንሕና ዳኣ እንታይ ኮይንና እሞ ንደቂ 50 ከደይ ዘይንምርዓ። ንስኻ። ስለዚ ጽብቕቲ ኣይድያ እሞ ቀጽላ። ከምዚ ንዘልኣለም ኣለዩ ዘውዲ ጽንዓትካ እዩ። እቲ ናይ ዕድመ ንእግረ መገደይ ከኣ እታ ከስምዓካ ዝጸናሕ ጓል 50 ሓሳብ እዩ። ካብ ዝደመንጨኽዎ ክኸውን ይኽእል ዶ ከምኡ ኢለ ደረስክዎ። ምኽንያቱ እቶም ቃላት ዝገብሩ ድውዕሉ ሳዋ ከኣ ጓል 50 ኣፍቂሩ ክብሉ እዮም ጽባሕ ንግሆ እሞ፣ ኣብኡ ከለና ክንነግሮም ኢለ። ደሓን። ነዚ ደይሰራሕክዎ ግን ደልሃመት ክኾልፈካ እየ። እንታይ ኮንካ ደይሰራሕካዮ ንዝብሉንን ወላ ንዓኻን ክነግረካ፣ እዚ ኢታት ናይ ሃገር፣ ሃገር ታኾሰላ ጥራሕ ኣይኮነትን ትደሊ። ብቓላት ድታኾሰላ እውን ትደሊ እያ። እቲ ተኹሲ ንዓና ስጋዕ ሕጂ ደው ኣይበለን። ተኹሲ ብረት ደው ኢሉ እዩ። ድሮ ናብ ጽምዶ በጺሑ ኣሎ። እቲ ተኹሲ ናይ ቃላት ግን ስለ ዘየቋረጸ ምድራፍ ከሊኦምና። ካብ ሕጂ ግን ደርፍኻ ግበር ስለ ዝበልካን ናብ ደርፈይ ክኸይድ እየ እምበር፣ ኣብዛ መሬት እዚኣ ብደም ስውኣትን ኣዕጽምቶምን ዝቖመት ሃገር ዝኾነ ብኤርትራ ክዛረብ ድኽእል። ኣነ ሓላፊ ጸሪፉኒ፣ ሓደ ደራፋይ ጸሪፉ ገለ፣ ወላ ሓንቲ ክስታይ የብለይ። በዛ ሃገር እዚኣ ሕማቕ ድዛረብ ግን ኣነ ሕጂ ጠጠው ድብለሉ መንገዲ የለን። ምኽንያቱ ሞያ እዩ፣ ብደርፊ ገይረ ድየ፣ ብዘረባ ገይረ ድየ፣ ገብር እየ። ቁሩብ እሞ ዘክር ደርሃመት፣ ኣነ ስረኣየኒ ሓንሳእ ሓንሳእ ድዕ ኢሎም ክዛረቡ ከለዉ፣ እንታይ ሃገር እያ እዚኣ? እንታይ ሃገር እያ? እንታይ ሃገር ክብሉ ከለዉ ኩሉ እዩ ድመጻካ። ህልዋት ግደፎም፣ ኩሎም ቶም ስዋእቲ መጹኻ። ንኤርትራ ኣብ ዝኸድካ ብምሉእ ዶባታ ስዋእ ኣለዋ። ናይ ባጽዕ ፈንቅል ትገርመኒ ነገር ግን ቅድሚ 3 ዓመት ቶም ውዕሎ ታንከኛታት ብኣካል ባዕሎም ክዕልሉኻ ከለዉ መን እዩ ዘዕልል ዝነበረ ታሪኽ ዘዘንቱ ዝነበረ ናይ 90 ዓመተ ምህረት በቃ ድሕሪኡስ እንታይ ክትከውን ትደሊ ከብድኻ ኣነ በዚ ታንከኛ ወዲ ኩስቶ ምስ መጸ እዩ ድብል መጺኡ ሕጂ ኣነ ልክዕ ምስ ተኮሳለይ ናብቲ ባሕሪ እየ ከይደ ናብቲ ገምገም ኢሉ ንወዲ ኩስቶ ምስ ረኣኽዎ ነቲ ታንከኛ ግን ርእሱ ልክዕ ርእሱ ብታ ባሕሪ ርእየ ኣብቲ ቅድመይ። ርእሱ ምስ ረኣኽዋ በቃ እሱ ከዓ ወፂኡ እዩ ማለት እዩ። ኣሎ ኢለ ኪድ ተበልኩ ርእሱ ጥራሕ ተቆሪፃ ፀኒሓትኒ ኢሉ እዩ ዘዘንቱ እቲ ናይ ፈንቅል። ነብሱ ኣይነበረን ኣብታ ታንኪ ተሪፉ። እዚ ብኸምዚ ድመፀ ሃገር ፍልቕንጭብጫብ ነዚ ከልዕልዎ ከለዉ ኣነ ኣይቋፃፀሮን። ምኽንያቱ ህልዋት ደለና ክትፀራረፍ ገለ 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 እኮ ኣለዉ፣ ተስተውዕለሎም ኢኻ። ስዋኣት ኣለውና ከፊልናላ ኢና ብሉ እታ ሃገር ገለ ክብሉኻ ከለዉ ዋይ ነዚኦም የልዕልዎም። በዚ ንብሎ ደለና ታሪክ ተሰዊኦም ክዛረቡን ኣብ ቻነላት ከምዚ ክገብሩን ኣይኮኑን። ኣብ ርእሲ ታንኪ ርእሲ ተቆሪፁ ንባሕሪ ዳኣተወ እዩ። በዚኦም ክመፁኻ ከለዉ ክሰርሕ ትኽእል ዶ ካልእ ስራሕ? ኣይትሰርሕን ኢኻ። እዚ ከዓ ጓናዲብኒ ክብለካ ኢለ እየ ኤፋር ዓርከይ። ፅቡቕ ሳዋ ዓርከይ። ሕጂ እዚ እንድዩ፣ ኩሉ ግዜ እኮ ሰብ ንገዝኦም እዮም ዝፀርፉ ዘለዉ። ሰብ እዚ እኮ ኣብ ገዝኡ ሓደ ጅግና ስዉእ ዘይብሉ ኤርትራዊ የለን። ሓዉ ተዘይኮነ ወዲ ሓብቱ፣ ተዘይኮነ ወዲ ሓወቡኡ፣ ተዘይኮነ ወዲ እሙኡ፣ ወዲ ኣኩኡ፣ ዝኾነ ይኹን ኣብ ኤርትራ ስዉእ ዘይብሉ ሓዉ፣ ጅግና ተጋዳላይ ዘይብሉ ሓዉ የለን። ስለዚ ቀዳምነት ክጠልም ከሎ ንገዝኡ ይጠልም። ምኽንያቱ እዚኦም ጡብ ኣዲኦም ዝነኽሱ እዮም። ስለዚ እሳቶም ከምኡ ስለ ዝበሉ ግን ክብሪ ስዉእ ተበሊሉ ማለት ኣይኮነን። ምኽንያቱ ዋናታት ኣለውዎ፣ ዝቕበልዎ ኣለውዎ፣ ነቲ ስዉእ ዘኽብርዎ ኣለውዎ። ከርሲ ደስ ጉራምራ እዩ ዝበሃል። እቲ ሓደ ንፉዕ ሓጋዚ ስድሪ ክኸውን ከሎ እቲ ሓደ ሕማቕ ክኸውን ይኽእል እዩ። እቲ ሓደ ጅግና ክኸውን ከሎ እቲ ሓደ ሰነፍ ክኸውን ባህርያዊ እዩ። ስለዚ እዞም ሰነፋት እዚኣቶም ስለ ዝተዛረቡ ብዙሕ ክስማዓና ይብሉን። ሓንቲ ነገር ግን ኣነ ክነግረካ ሳዋ ዓርከይ፣ ክንፀርፎም ደይኮነ ወይ ከዓ ብውልቃዊ ባህሮም ክንከይድ ደይኮነ፣ እንተ መን ምዃኖም እንተወት ምዃኖም ነቲ ዘይፈልጦም ወለዶ ኣብ ደገ ዘሎ ብኸመይ መገዲ ነላልዮም? ትኽክል። እዚ ጥራሕ። ሃዳሚ ተነይሩ ሃዳሚ ነርካ ትብሎ፣ ጅግና ተነይሩ ጅግና ነርካ ትብሎ። ናቱ ክስታይ። ስለዚ ነዞም ሰባት እዚኣቶም ነቶም ኣብ ደገ ዘለዉ፣ ምኽንያቱ ርሑቕ ዓዲ ምሕሰው ዝበሃል ኣሎ። ንዓታቶም ከይእምንዎም፣ ንዓታቶም ነቶም ቆልዑት ወላ ሓንቲ ቋንቋ ዓዶምን ባህሊ ዓዶምን ዘይፈልጡ ሰባት ከየስድዕዎም፣ ነዚኣቶም ጥራሕ ንሕና ብኸመይ በየናይ መልእኽቲ፣ ብዜማና ድዩ፣ ብግጥምና ድዩ፣ ብድራማና ድዩ፣ ብኮሜዲና ድዩ? ሳዋ ዓርከይስ እስኻ ብደርፊ ብዜማ ጌርካ ትገልጾ ኣብ ብዙሓት ሰባት እዛን በፂሑ እዩ። ቅድሚ ሕጂ ዝዓበየ ስራሕ ሰሪሕካ ኢኻ፣ እዚ ነቲ ናይ ንብሎን ኢና። ምስ ግዜኡ ምስ መድረኹ ማለት እዩ። ሕጂ ኸዓ ነዚ መድረኽ እዚ እንታይ ይመስል ሓደ ዓብ ስራሕ ክጽበ እየ ኣነ። ምኽንያቱ ኣነ ብወገነይ እውን ዘዳለኹ ብዙሕ ስራሕ ስነ ጥበባዊ ዕዮ ኣሎ። ስለዚ ኩላትና ንሕና ሕጂ ስራሕ ስነ ጥበብና፣ ኩሉ ንገብሮ ብስነ ጥበብ፣ ኩሉ ንሰርሖ ብስነ ጥበብ። ምኽንያቱ ንዝኾነ ነገር ከዓ ምሳኻ ዘሎ እዩ ምሳኻ። ስለዚ እቲ ጅግና ኣብ ደገ ዘሎ ህዝብና ከዓ፣ እቲ ጅግና ኣብ ጥቕኦም ዘሎ ከዓ ኣቕርብ ከም ዘየብሎም ብስ እናበሎም ከም ዝነብር እየ ዝፈልጥ። ጽባሕ ንጎ ፍቶ ጽላእ ኣነ ክነግረካ፣ ፍቶ ጽላእ እዞም ዝዛረቡ ዘለዉ ተንበርኪኾም ናብ ሃገሮም ዝርንዛሕ እናነብዑ ቅሬታ ከም ዝሓቱ ርግጸኛ እየ። ምኽንያቱ ኤርትራ ኣይክትልወጥን እያ፣ ኤርትራ ኣይክትፈርስን እያ። ሻዕብያ ኣይቅየርን እዩ። ውድብ ህዝባዊ ግንባር ከዓ ነባሪ እዩ። ምኽንያቱ ኩሉ ተወልደ ሻዕብያ እዩ። መሰረት ኢኻ ትርኢ። ኣቦ ሓጎኻ መን እዩ? ህዝባዊ ግንባር። ኣቦኻ መን እዩ? ህዝባዊ ግንባር። ወድኻ መን እዩ? ህዝባዊ ግንባር። ኣዴኻ መን እያ? ህዝባዊ ግንባር። ስለዚ ኣብ ገዛኻ ኣቲኻ ንሓውኻ ኣይቅተልን እዩ። ስለዚ ህዝባዊ ግንባር ክሳዕ ዝኾነ ሓደ መዓልቲ ኩሎም ኣብ እግሪ ባንዴራ ክሰግዱ ምዃኖም ርግጸኛ እየ። እዛ መዓልቲ እዚኣ ዘክራ። ኣነ ግን ኤፍሬም ብትኽክል ህዝባዊ ግንባር መሓሪ ምዃኑ ማንም ሰብ ዝፈልጦ ንገልጾ፣ ንዝተጋገየ ይምሕር። ቀዳም ኣብ ገዛና ሕጂ ቀዳም እንተደይ ኮይና ጓይላ እንዳ ኩስቶ ኢልካ ገለ ምውፃእ ኣይፍቀድን እዩ፣ ትፅፋዕ። ኣብዚ ከዓ ካብ መሳርሕኻ እንድሕር ኣይወፂኻ ወ ትፅፋዕ። ሕጂ እዚ ነቲ መንግስቲ ከተማርር ኢልካ ትገብሮ ገለ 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 እሞ ከዓ ንሓንቲ መዓልቲ በርኪትካላ ደይ ትፈልጥ፣ ወላ ከይኣሰረካ ከማን ከምዚ ድብሉ ብዙሓት ኣለዉ። ስለዚ ንመንግስቲ ኤርትራ ዘካፍእ ሰብ እሱ እዩ ክፉእ ከምቲ ትብለን ዘለኻ። መሓሪ ኢልካኒ እሞ ሓንቲ መዓልቲ ደኒኖም ክነብዑ እዮም ኢልካኒ። እዚኣ ተሰሚዓትኒ ንዓይ። ነዚኦም ምሕረት ተገይሩ ህዝባዊ ግንባር እሞ እዚኦም እቕረ ደይበሃሎ ገበን እዮም ዝፍጽሙ ዘለዉ። ስለዚ ነዚኦም ምሕረት ወላ ኣነ ይቅበሎን። መንግስቲ ሳዋ ዓርከይ። ነዚኦም ትምሕር ኣለኻ ትጋገ ኣለኻ ብል እምበር ኣነ ደው ኢለ ሳዋ ነዞም ሰለስተ ኣርባዕተ ሰባት እብለካ ኣለኹ። ሳዋ ዓርከይ። ህዝቢ ክምሕር ኣይኮንኩን ኢለካ። ነዞም ሰለስተ ዒፈል ኣልሕያ ሓር እኽሊ ክትብሎም ጸናሕካ፣ ሽሞም ከይጠቕሶም ኢልካ ኒኻ። ነዞም ሰለስተ ኣርባዕተ ሰባት ንፉዮም ኣበከነኦም እዚ ብጫ ወዲ ብጫ ትብሎ ነዚኦም ምሕረት ነዚኦም ሑጻ ትኹን ኣስመራ፣ እንታይ ድያ ኣስመራ ድብሉ ገለ ድፍክሩ። እዚኣ እንድያ እታ ኣስመራ። እዛ ደለና እኮ እያ። ነዚኣም እኮ እዮም ሑጻ ክትከውን ዝደለይዋ። ሕጂ እዚኦም ሲ እቕረ ግበሩልና እሞ በጃኹም። ዋዕ! ኣይረኣየካ። ሳዋ ዓርከይ፣ ኣደስ ኢሎምኻ፣ ኣደ ንተፍቅሮ ውሉዳ ትቐጽዖ። ሓቀይ? እዋ። ነቲ ትጸልኦ ኸኣ ኣፋ እያ ትጉምጽጸሉ። ካብቶም ደቃ ማለት እየ። ነቲ ተፍቅሮ ግን እንታይ እያ ትገብሮ? ትቐጽዖ፣ ትገርፎ፣ መስመር ተትሕዞ። ደሓን ወሸለ ተመሊሶም መስመሮም ተሒዞም፣ ንሕና እኳ ምስ ዝበደለ ኣይንህውትትና። ህዝባዊ ግንባር መሓሪ ምዃኑ ንፈልጦ ኢና። እዩ ኸኣ ብርግጽ፣ እሱ እዩ ኸኣ ዘንብሮ ዘሎ። ነቲ ሙሉእ መዓልቲ ክዋጋእ ክቐትሎ ዝወዓለ ጸላኢ ኢዱ እንድሕር ደኣ ኣልዒሉ እምሕር እዩ። ስለዚ ኢዱ እንተልዒሉ ሰብ ኮ ሞይቱ እዩ፣ ወዲኤ ኣለኹ፣ ኣላሽ ኢለ እየ። ሕጂ ንሬሳ ኣይትቐትልን ኢኻ ማለት እየ። ብትኽክል። ስለዚ ወሸለ ዓድና ኢሎም፣ ዓድና ተኢሎም ደኣ ደሓን ምሕረት። እሞ ደይ ዓዶም ከ ኣለዉ፣ ኩሉ ንደባልቆ እሱ ኣለና። ደኣ ኣብ ዓዶም፣ ኣብ ዓዶም ዲኻ? ኣብ ዓዶም ምሕረት ይግበሩሎም ዓዶም። እቶም ናህና ዝኾኑ ሲ እንታይ ክንገብሮም ኢኻ ትብለኒ ዘለኻ? እወ፣ ሕጂ ይምፁ ደሓን እሶም። ናትካ ናትካ እዩ። ስለዚ እጋገ እኮ እዩ ሰብ። ገንዘብ ኣጋግዮ። ንኣብነት ድበዝሑ እቶም ድጋገዩ መን እዮም እንድሕር ደኣ ኢልካ፣ መንበሪ ወረቐት ደይብሎም ቆልዑት ኣለዉ። ካብዚ መዓንጣ ከይቆጸሩ ዝኸዱ ኣለዉ። 50 ዶላር፣ 100 ዶላር ናይ ድራሮም ናይ ምስሖም ሂቦም እኮ እዮም ይኣክል ክትብሉ ወዓሉ ድብልዎም ነይሮም። ደይጠቅም ሰልዲ ሂቦም እኮ እዮም። ተረዲእዎም ድዩ መሲልካ? ዋላ ደይ ደቂ ዜጋ እኮ ተኸፊሎም ከምኡ ሰርሑ ምንባሮም ኣብዚ ቪድዮታት ክንሪኦ ጸኒሕናን ኣለናን ማለት እዩ። ስለዚ እቲ ከምኡ ዝገብር እኮ ጸገም ዘእተዎ ብዙሕ እዩ። ምኽንያቱ ሓደ ሰብ እኮ እንጀራ ስለ ዝኾነ እዩ ኣብ ፈኛትራ ዝእቱ። እንጀራ ደልዩ ኣብ ፈኛትራ ኣትዩ ሽቓቕን ገለን ዝሓጽብ ወዲ ሰብ፣ ሓቀይ ድየ? ስለዚ ምስ ሰኣኑ ወረቐት፣ ሰልዲ ምስ ሰኣኑ ብዘይ ርድኢት ደኣተዉ ብዙሓት ንኣሽቱ ዕሸላት ኣለዉ፣ ዘይፈልጡ። ከይተረዶምሲ መኻዕብቲ ናይቶም ጎራሓት ዝኾኑ፣ መሳርሒ ዝኾኑ። እዋ። ስለዚ ሲ ፈትዮም ከይመስለካ፣ እዛ ኩላ ሆ ሆ ሆ ትብል 50 እንተረኸበት፣ 100 ዶላር ተረኸበት ናይ ሻሂኣ ናይ ምስሓ እያ ሆ ትብል እምበር፣ ኣሚናትሎም ወይ ስዒባቶም ኣይኮነትን። ገሊኣ ወረቐት ንምሓዝ ነናታ ደሓን ብዙሕ ነገር እዩ ዘለዎም። ስለዚ ኩሎም ኡይ ድበሉስ ጸላእትና ከይመስለካ። ኦኬ። ሕጂ ጸገም ኣሎ። ሕጂ ተረዲኣትኒ። ከም ጽቡቕ፣ ሳዋ ዓርከይ። ሕጂ ብዙሕ እዩ ብዛዕባ እዚ፣ ብዙሕ ምተዛረብና፣ ብዙሕ ነገር እዩ ዘሎ። ስለዚ ምስ ግዜና ስለ ንኸይድ፣ ደሓን ኣብ ዝቕጽል መደብና ኸኣ ኣስፊሕና ክንዛረበሎም ኢና። ናይ ሎሚ ግን ቴንክ ዩ ኤፋር፣ ቀጻሊ ኣለና ብሓንሳብ። ቅሰን ቅሰን፣ ብሓደ ኣለና። ሳዋ፣ ሳዋ፣ ሳዋ ሽኮር ኢንተርቴይንመንት።